መልስና ሄይር እዩ። ርሑስ በዓል ፋሲካ ንኣመንቲ ክርስትና፣ ብሩኽ ጾመ ረመዳን ንኣመንቲ ምስልምና ክኾነልኩም ይምነ። ዘመናውን ባህላውን ፍርያት ናትና ሄይር ዘተኣማምን ብቕዓትን ውሕስነትን ዝውንን እዩ። ንኹሉ ፍርያት ናትና ሄይር ኣብ ካናዳን ኣሜሪካን ብኣማዞን USA ጠለባትኩም ኣቕርቡ። ኣብ ኤውሮጳ፣ እስራኤልን ኣውስትራልያን በዚ ኣብ ስክሪን ዘሎ ኣድራሻ ብቐሊሉ ክትረኽብዎ ትኽእሉ። ናትና ሄይር፣ ርሑስ በዓል ፋሲካን ብሩኽ ጾመ ረመዳንን ክኾነልኩም ይምነ። ናትና ሄይር፣ መጸበቒ ኩሉ። እዚ ካብ ህድሞና ነባሪት ዝፍነወልኩም ናይ ኣውደ ዓመት መደብ እዩ። ሕጂ ድማ ናብ ሓደ ኣያናን ኩሉ ነገርናን ዝኾነ ስነ ጥበባዊ ገዛ መፂና ኣለና። ብምኽንያት ኣውደ ዓመት ምስኡ ክነዕልል ኢና። ንስኹም እውን ምስ ቤተሰብኩምን ኣሕዋትኩምን ኮንኩም እዚ ኣጋጣሚ ምሳና ናብ ኣያና ኺዱ፣ ብሓንሳብ ንኺድ። ሰላም ሰላም፣ እንኳዕ ደሓን መጻኹም። እተው። ኣለና። መርሓባ። ከመይ ኢኹም? እንኳዕ ደሓን መጻኹም። ጽቡቕ። እተው፣ እተው፣ እተው። እተው ገዛ። ርሑስ ኣውደ ዓመት። ኣሜን፣ ሓቢቡ። ኣውደ ዓመታት ከመይ ኣሎ? ጽቡቕ። ሕራይ፣ ዝኸበርኩምን ዝኸበርክንን ተኸታተልትና፣ ሎሚ ከምቲ ኩሉ ግዜ ክንገብሮ ዝወዓልና ኣብ ናይ ኣውደ ዓመት ኢና ዘለና። ኣብ እዚ ክቡር ኣያናን ሓውናን ስነ ጥበባዊ ኣያ ዘርኣይ ኣብ መንበሪ ገዝኡ ኢና ዘለና። ርሑስ ኣውደ ዓመት ደጊምና ደጋጊምና ንዓኻን ስድራ ቤትካን ኣያ ዘርኣይ። የሕቢሩ፣ የሕቢሩ፣ ኣውደ ዓመት ምሳኻ ከነሕልፎ፣ ምስ ክቡራት ስድራኻ ከነሕልፎ ኢና መጺና። ጽቡቕ። ደጊምና ደጋጊምና ርሑስ ኣውደ ዓመት፣ ዓመተ ሰላምን ራህዋን ክኾነልና ከዓ በዚ ኣጋጣሚ ንምነ። ርሑስ ኣውደ ዓመት ይግበረልና። ኣሜን፣ ኣሜን። ዓመተ ከምዚ እዋን። ኣሜን። ኣያ ዘርኣይ። ሓፍተይ። ኣውደ ዓመት ከመይ? ጽቡቕ። ኣውደ ዓመት ምሳኻ ከነሕልፎ መጺና። ሕራይ ገድም። እንኳዕ ደሓን መጻኹም ኢለ እየ። ንዓኻ ዘይበቅዕ ንኣሽቱ ህያባት ካብ ህድሞና ነባሪት ሒዝናልካ መጺና ኣለና ብምኽንያት ትንሳኤ። ሕራይ። እዚ ህያብ ንዓኻ። የቐንየለይ። ኣነ ካብዚኣ ኣላትኒ ንእሽተይን ጽብቕትን ህድሞና ነባሪት ዘለዋ ናይ ህድሞና። ጥራሕ ኣይኮነን። ኦኬ። ካልእ በጊዕ እውን ኣለካ። ርሑስ ኣውደ ዓመት ምስ ምሉኣት ስድራ ቤትካ። ኣሜን፣ ኣሜን። እንኳዕ ደሓን መጻኹም። እንኳዕ ደሓን ጸናሕካ። ዓመታ ከምዚ እዋን። ኣሜን፣ ኣሜን። የቐንየለይ። ሕጂ ጥዑማት ዕላል ኣለዋና። ክልተ ሰለስተ ናይ ኣውደ ዓመት ዝኾነ። በተን ጥዑማት ዕላል ክንጅምር ኢና። ሕራይ። ኣብ መብዛሕትኡ ግዜ ኣያ ዘርኣይሲ ኣብ መግቢ ቁጡብ ኢኻ። ዋላ ኣነ ከም ዝፈልጦ ቁጡብ እዩ። ብዙሕ ሲ መግቢ ኣይትፈቱን ኢኻ እየ ዝብል ኣነ። ኣብ ኣውደ ዓመት ባህ ዝብለካ መግቢ እንታይ እያ? ኣብ ግንያት ኣውደ ዓመት ደስ ዝብለካ ዝክራ ወይ ከዓ ንዓስ ግድን ኣውደ ዓመት ክረኽባ ኣለኒ ትብላ መግቢ? ድሎት። ወዲእና። እሞ ንክቡራት ተዓዘብትና ንቐደም በሎም። ሕራይ። ርሑስ ኣውደ ዓመት ንዓመታ ከምዚ እዋን ኣብ ደገን ኣብ ውሽጢ ሃገርን ዘለኹም ርሑስ ኣውደ ዓመት ንቐደም በሉ ንዑ። ንእቶ ገዛ። ሕራይ፣ ሕራይ። እሞ ንኣሽቱ ዕላላት ኣለዋና፣ ንኣሽቱ ሕቶታት ኣለዋናስ ክትምልሰልና ፈቓደኛ ኢኻ? ዓቕመይ ተኾይኑ። ኣይትኽቡዱለይ ጥራይ። ኖርማል እዩ። ሕራይ። ክጅምር እየ ኣነ። ኣነ ሓንቲ ደስ ትብለኒ ነገር እንታይ ኣላ? ኣያ ዘርኣይ። ኣያ ዘርኣይሲ ልክዕ ምስ ዕድሜኻ ዝቐጸለት ሳጓ እያ። ሽምካ ደሳለ ተኽለ እዩ። ትኽክል። ኣያ ዘርኣይ፣ ብኸመይ ኣያ ዘርኣይ ተባሂላ? እንታይ ኮይና እያ ወፂኣ? ብኸመይ ቀፂላ? ናታ ዕላል ክትዕለና። 92 እንድያ ወፂኣ። ነዊሕ ከይትብለና እምበር። 92ሲ ድራማ ከነርእስ ባጽዕ ከድና። ጽቡቕ። ሕጂ ባጽዕ ምስ ከድና፣ ኣውቶቡስ ተሰቒልና ንጎርጉሱም እናኸድና፣ ብክስታይ እዩ ነይሩ ሽዑ። ሰቒልካ ከምዚ መኪናኻ ሒዝካ ምኻድ፣ ኣይነበረን። ተጠርኒፍካ እዋ፣ እዩ። ተጠርኒፍካ ኣብ ኣውቶቡስ ናይ ህዝቢ ኢኻ ትኸይድ። ኦኬ። ሕጂ ከይድና ካብ ከተማስ ንጎርጉሱም እናኸድና ከለና ተሰቒልና ምስ ህዝብና ሃሩር ኣይከኣልኩዋን ሽዑ። ንመጀመርያ ግዜ ባጽዕ ዝወርድ ኣለኹ 92። ቀጢን ሰብኣይ ኩፌት ገይሩ በትሪ ሒዙ ከምዚ ከምዚ ኢሉ እዚኣ ፌርማታ ምጽእ ኢላ ጠጠው ትብል። እግሪ ሕጂ ርእይዎ ይርጋለም። ኣየ ዘርኣይ ደሓን ዶ ኢልዎ። ሰብኣይ ከኣ መርሓባ ከመይ ኢልዎ። ውይ ደሳለ መስል እዚ ምስ ቁጥኑ ገለ ኢሉ። ኣየ ዘርኣይ እዚኣ እያ። ሽሙ ከማን ኣይኮነን ነቲ ሰብኣይ። ሽሙ ኣይኮነን። ይርጋለም እግሪ ኣበራ እዩ ወዲ ኣውፂልካ። እወ፣ እወ። በዚ ኣጋጣሚ ይርጋለም እግሪ ኣብ ዘለኻዮ፣ እወ፣ ርሑስ ኣውደ ዓመት ክኾነልካ እውን ንምነየልካ። እንታይ ትብሎ? በዚ ኣጋጣሚ ንእግሪ። ንእግሪ። እወ። እንቋዕ ኣጠመቕካኒ እብሎ። የቐንየለይ። ዝገርም ነገር ከኣ እቲ ሰብኣይ ቃስ ኣያ ዘርኣይ ኣይኮነን ሽሙ። ኣይኮነን። ሃንደበት ኣያ ዘርኣይ ከመይ ኢልዎ? መርሓባ ኢልዋ እቲ። በዚ ኣጋጣሚስ ንዓኻ ነቲ ሰብኣይንስ ሳጓ ኣውፂልኩም። ሳጓ ኣውፂልና። ወይ ኣይንረኽቦ ኢና ግን ንዑ። ክልተ ኣያ ዘርኣያት ኣለዉ ማለት። ቴንክ ዩ ኣያ ዘርኣይ። ምክንያቱ ኣነስ ቀፃሊ ከማ ሓስብ ነው። ኦኬ። ኣያ ዘርኣይ እሞ ኸዓ ግን እንተኾይና እያ ታሽምካ። እወ በቃ። ከምቲ ነርእየካ ኣብ ስነ ጥበብ ኣብ ብዝሕ ዝበለ ስራሓት ኢኻ ትሳተፍ ነይርካ። እወ። ሕጂ ግን ሕልፍ ሕልፍ ኢልካ ኢኻ ትሰርሕ ዘለኻ እሞ፣ እንታይ እያ እታ ምኽንያት? እቲ ምኽንያት ካብቲ ስራሕ ኣይወፃኹን ኣለኹ። ግን ተፈንቲትካ? ቁሩብ። እቲ ምፍንታት ከዓ እንታይ መሲልክ? ወይ ደይፀወዑና ሰባት ኮኑ፣ እቲ ከተማ ቁሩብ ግልል ተይልካ ካብ ሲኔማ ኣዝመራ ውፅእ ተይልካ የለኻን ማለት እዩ። ከምኡ እንተደይ ኮይኑ፣ ካሜራ ድስእለኒ ዘሎ ንሱ ድሰኣላ ዓባይ ፊልም ኣላ። ምሳኒ ደኣልያ ዘሎ ዓባይ ፊልሚ መዓስ ንውድኣ እንድዒ ኣላ። መዓስ ትቐርብ ንሱ ድሰኣላ ከዓ ናይ ዝምልከቶም ኣካል ኣሎ። ግን ኣለዉ ካብቲ ስራሕ ኣይወፃእ። እንታይ ክብለካ ደልየ? ኣቤት። ኣብ ስነ ጥበብ እንተዘይነርእየካስ ኣያ ዘርኣይስ ኣብ ምንታይ ምረኣናዮ? ኣብ ምንታይ መድመዐ? እዋይ፣ እዚኣ ከድምዕ ኣይምበልክዎን። ምኽንያቱ ሓንቲ ሙያ ሒዛ ኣይወፃኹን። እዋ! ቁም ነገር። መበቆልካ እሰያ። በቃ እሰያ እቲኣ። ሃኒ፣ ኣብ ምንታይ ምርኣኻዮ ትብል? ኣነ ደኣ ኣያ ዘርኣይ ከምዚ ናተይ ግምት እንታይ እዩ፣ ዓቃል እንድዩ። ከምዚ ኣብ ዝኾነ ግዜ ኣብ ቅድሚ ኣምላኽ ኣብ ዝኾነ ግዜ ከዓ ኣገደስትን ወሰንትን ርእይቶ ክህብ እየ ዝርእዮ። ኣብ ስራሕ ኣብ ዘቕረብክዎ ማለት እዩ። ኣነ ንያ ዘርኣይ ኣብ ምንታይ ኮይኑ ዝረኣኽዎ? ኣብ ካውንስለር ምረኣኽዎ ኣነ። ናይ ሳይኮሎጂስት ካውንስለር ንሰብሲ ኣብ ህይወቱ ከማኽሮ መምህር። ገለ በቃ ምረኣኽዎ። ኣብ ካውንስለር ኣነ ምረኣኽዎ ኮይኑ ይስምዓኒ። ኣነ እውን ናብኣ እየ። ግን ኣብኡ ኢኻ እውን ዘለኻ እኮ ስነ ጥበባዊ ማለት ሲ ካውንስለር ማለት። ምዚኣ ኣልግብ ኣቢለ ሓንቲ ሕቶ ሓተካ እያ ዘርኣይ ሓወይ። ስነ ጥበባዊ ብትኽክል መምህር እዩ። ናይ ሕብረተሰብ መምህር እዩ። ግን ኣብ ገለገለ ከዓ ዋላ ካብቲ ሕብረተሰብና ከዓ ገለገለ መረረታት ካስማዕ እዩ። ስነ ጥበባዊ ሲ ሰብ ሲ ዋላ ካብ ዜሮ ተበጊሱ ስነ ጥበባዊ ድሕር ኮንካስ ገለ ነገር ኣለካ። ከምዚ እንድዩ፣ ከምዚ እንድዩ። ዋላ ኣብ ናይ ዝኾነ ይኹን ርክብ ትገብሮ፣ ኣብ ቤተሰብካ ግምት ዝወሃበካ ወይ ሓንቲ ጓል ኣንስተይቲ ካብ ገዝኣ ናብ ስነ ጥበብ ኢላ ክትብገስ ከላ ዝወሃባ ግምት ኣሎ። እቲ ስነ ጥበብ ከዓ እንታይ ምዃኑ ከዓ ውሽጢ ስለ ዘለና ንፈልጦ፣ ላዝም ንፈልጦ እዩ። ሕጂ እንታይ ስለ ዝኾንና ኢና ከምኡ ንበሃል ኢልካ ትሓስብ እያ ዘርኣይ ሓወይ? ከምቲ ንስርሖ ኣይኮነን፣ ግን እንታይ ስለ ዝኾንና ኢና ምሩር ሽምና ዝኾን ሓደ ሓደ ግዜ? ዝኸውን? ወላ ኩሉ ግዜ ተበልናዮ። ምኽንያቱ ዓይኒ ሰብ ኢኻ እስኻ። ካብ 11 ተዋሳኣይ ኣርቲስት ዘለዎ ደራፋይ ኩሉ ድኾነ ሓደ እንድዕር ኣሎ። ዝጸየቕዎ 9 ከለዉ ንሱ ጥራይ ዝምረር። እዚኦም ተዋሳእቲ፣ እዚኦም ደረፍቲ፣ ሰብ ኢሎም ኣሎ። ሕጂ እንታይ ዓይኒ ሰብ ስለ ዝኾነ ጥራይ። እቲ ካልእ እኮ ዝጥመት ኣይኮነን። ስለ ዘይጥመት ዘሎ ነቲ ዝጥመት ዘሎ ኢኻ ተማርሮ፣ ነቲ ዝጥመት ዘሎ ትለኽዮ ጻዕዳ፣ ጸሊም ትለኽዮ ንዑ እዩ። ሕጂ እቲ እዋ ኣብ ዓይኒ ስለ ዘሎ እዩ። ኣከዳድና ከም ዝተኸዲኑ ይብሉኻ፣ ኣባኻ እዩ ዘሎ ቴንሽን። ካልእ ተኸደኖ ኣይርእይዎን እዮም። ክሻ ተትኽደን ካልእ ሰብ ኣይስተባሃልን እዩ። ኣየስተባህሉን እዮም። ገለ ነገር ተገይርካ ናባኻ እዩ እቲ ዓይኒ ሰብ ስለ ዝኾንካ እየ ዝብል ኣነ። እሞ ኣያ ዘርኣይ፣ ብምኽንያት እዚ ክቡር በዓል ንኹሎም ስነ ጥበባውያንን ንኹሉ ዝዕዘበና ዘሎ ተዓዛባይናን እንታይ ምበልካዮ እዚ ሕቶ? እዋ፣ ክብድ ትብል እንድያ፣ ሰብ ከም ዝበለካ፣ ከም ዝሃበካ ኢኻ ትቕበሎ። ዓቕሊ ምግባር የድልየና። ክብርኻ ኸዓ ባዕልኻ ኢኻ ትሕልዎ። ግሬት። ክብርኻ እስኻ ባዕልኻ ተደይሓሊኻዮ ዝሕልወልካ ሰብ የለን። ኣኒ ከኽብረኒ እንተኾይኑ ከኽብሮ ኣለኒ። ኣነ ጥራይ ከኽብሮ ዝፅበ ተኾይኑ ኣድጊ ጥራይ እዩ። ተረዲኸኒ? ሕጂ ነንሕድሕድና ሓደ ቁሩብ ናይ ሕጂ ዘለዉ ንኣሽቱ ኢኹም ንስኹም ደሓን ኣባኹም ቁሩብ እቲ ክብረት ይጎድለኒ ኮይኑ ይስምዓና እዩ። ይቕሬታ ግበሩለይ። ትኽክል፣ ትኽክል። ኣብቲ ናይ ቅድም ግን ንእሽተይ ዝዓብየካ፣ ንእሽተይ ሓሊፉካ ዝጸንሐ ኣርቲስት እናኽበርካዮ ተኸባቢርካ ኢኻ ትኸይድ። ተደይኣኽቢርካዮ ግን ዋ፣ ኩሉ ግዜ ክኸብር ጥራይ ኣነ ከምዚ ክብል ተኾይነ ኣድጊ እየ ክኸውን ደለኒ ማለት እዩ። ሕጂ ምክብባር ክህልወና ኣለዎ። ክብርኻ ነብስኻ ባዕልኻ ተደይሓሊኻያ ማንም ሰብ ኣይሕልወልካን እዩ። እምበር ሰብ ኩሉ ነናቱ ክህበካ እዩ። ጽብቕቲ ፖይንት እያ። እዛ ዝሃበና ነጥቢ፣ ካብ ሎማዓንቲ በዚ ክቡር በዓል፣ በዓል ትንሳኤ ንኸነተግብራ፣ እዋ፣ ንኹሎም ወኪለ እኳ እንተዘይበልኩ፣ ነዛ ክብለና ዝጸንሐ ዝድግፍዋ ኣርቲስት፣ ንኹሉ ተዓዛባይ፣ ንኹሉ መሳርሕትና ከነኽብሮ ምዃንና ቃል ኣቱ። ሃንኸ? በዚ እውን ከምኡ እዩ ዘሎ። በዚ እውን ከምኡ እዩ ዘሎ። በዚ እውን ከምኡ እዩ ዘሎ። ኣራይ፣ የቐንየለይ። ኣይ፣ ዘሪ ሓወይ። ሓወይ ናት። ኣውደ ዓመት ከመይ ኣሎ? ጽቡቕ። ስድራ ቤት ከመይ ኣለና? ነመስግኖ ንኣምላኽ። ይመስገን፣ ተመስጊኑ ኩሉ ሙሉ እዩ። እወ። ኣቐድም ኣቢልካ እኮ ነጊርካና ጸኒሕካ ኢኻ። ካብ ኣያ ዘርኣይ ኣብዚ ዘሎ ዝመጽእ ዓመትን በዚ ኣብ ዘለና ዓመትን ሲ ብጀካ እዘን ተሰሪሐን ዘለዋ ስራሓት ካብ ባዕልኻ ዝተበገሰ ስራሕ ከ ክንጽበ ዲና? ኣይትሕስዎን እንዴ ትገብሮ ነገር ክገብሮ ኢልካ ጠራዕ ጠራዕ ጌጋ እዩ። ከም ኣክተር ክዋሳእ ተሰሊጡ ከዓ ከም ዳይሬክተር ኮይነ ክሰርሕ። ኣብ ምጽሓፍ ደሓን ሽንቅቕ ዝበለት ደሓን። የላን። እሞ ኣብ ስራሕካ ዓወትን ኣሳልጦን ንምነየልካ፣ ኣብ ህይወትካ ከዓ ዕድመን ጥዕናን ንምነየልካ። ኣለወልና። እወ፣ በዚ ርሑስ በዓል እዚ ከዓ ንዓኻ ዝኸውን ኣውደ ዓመት ክኾነልካ፣ ምስ ስድራ ቤትካ፣ ምስ ምጩዋት ደቅኻ ከዓ ክኾነልካ ንምነ። ርሑስ ኣውደ ዓመት ደጊምና ደጋጊምና ርሑስ ኣውደ ዓመት ይግበረልካ። የቐንየለይ። እንታይ ትብለና ወይ ናይ ዮሃና መልእኽቲ ወይ ክትብሎ ትደሊ በዚ ክቡር በዓል? ንኹሉ ህዝቢ ኤርትራ ኣብ ደገን ኣብ ውሽጥን ኣብ ግንባራትን ኣብ ኩሉ ዘሎ ርሑስ ኣውደ ዓመት፣ ስድራይ፣ ኣሕዋተይ፣ ክብርቲ በዓልቲ ቤተይ፣ ደቀይ፣ ርሑስ ኣውደ ዓመት። ንዓመታ ከምዚ እዋን ከየጉረፈ ከየሽረፈ ብሓባር። ብሓባር የውዕለና። የቐንየለይ። Thank you። ንዓና ከዓ ደወለልና የዝርኣይ ናትኩም ምህላው የቐንየልና ከዓ ከምዚ ጌርካ ዕድል ዝሃብካና ከዓ የቐንየልና። ንስኹም ከዓ ተገዲስኩም ከምዚ ጌርኩም ምምጻእኩም ከዓ ብጣዕሚ የቐንየለይ። ኩልኹም ካሜራ፣ ድሕር ካሜራ ዘሎ ኩሉ የቐንየለይ። Thank you የዝርኣይ ሓወይ። ንዓና ከዓ ደወለልና ናትካ ምህላው ማለት ንዓና ኣብዚ ሞያ ንክንህሉ ኮንፊደንስ እዩ። ምክንያቱ ሓደ ሰብ ኣብ ሓደ ስነ ጥበብ ነዊሕ ዓመት ብክብሪ ክትሪኦ ከለካ ንሱ እዩ ንዓኻ ከምዚ መስትያት ዝኾነካ፣ ንዑ ሪኢኻ ኢኻ ተስፋ ጌርካ ትነብር። ሶ ናይ ምህላውና ነገር እስኻ ቀሊል ነገር ኣብርክቶ የብልካን እሞ ብጣዕሚ ኢና ንፈትወካ የዝርኣይ ሓወይ። Thank you። ንዓኻን ንመላእ ስድራ ቤትካን ደቅኻን ርሑስ ኣውደ ዓመት ክኾነልካ። የቐንየለይ፣ የቐንየለይ።